ከም ኣካል ናይቲ ኣብ ኩሉ ዞባታት ሃገርና ዝካየድ ዘሎ ጽምብል ዝኽሪ መበል 23 ዓመት ናጽነት፣ ኣባላት ሓይሊ ባሕሪ ኤርትራ ትማሊ ሰንበት ኣብ ደሴት ሓራት ጽምብል ኣካይዶም። ብዛዕባ እዚ ሄርሞን መኮነን ዘዳለዎ ጸብጻብ ይስዕብ። ኣብዒሎም። ኣብቲ ሚኒስተራት፣ ኣመሓደርቲ ዞባታት፣ ኣዘዝቲ ሰራዊትን ካልኦት ዕዱማትን ዝተሳተፍዎ ስነ ስርዓት፣ ምርኢት ጀላቡ ዝተሰነየ ወተሃደራዊ ሰልፊ ሓይሊ ባሕሪ ቀሪቡ። ንኣዛዚ ሓይሊ ባሕሪ ኤርትራ ሜጀር ጀነራል ሑመድ መሓመድ ካሪካረ ወኪሉ ቃል ዘስምዐ ሓለቓ ስታፍ ሓይሊ ባሕሪ ኮሎኔል መልኣከ ተኽለማርያም፣ ሎሚ ዓመት ኣብ ሓድሽ መዓስከር ደሴት ሓራት ዝጽምብልዎ በዓል ናጽነት፣ ኣብዚ ዓለም ብሕድሕዳዊ ግጭት ናይ ባሕሪ ሸፋቱን ቀርሰናን ትናወጸሉ ዘላ እዋን ናቱ መልእኽቲ ከም ዘለዎ ብምብራህ፣ ኣብ ውሽጥን ወጻእን ዝርከብ ህዝቢ ኤርትራን ምዑታት ሓይልታት ምክልኻሉን ዮሃና ኢሉ። እቲ ጽምብል ጉጅለ ባህሊ ኣውካን ናይ ሓይሊ ባሕሪ ብዘቕረበቶ ንኽብሪ ናጽነትን ንምምጻእን ንምዕቃባን ዝተሓልፈ ጉዕዞን ዝተኸፍለ ዋጋን ገስጋሳዊ ልምዓት መደባትን ከምኡ እውን ጥምረት ሓያል መኸተን ህዝብን ዝገልጽ ባህላዊ መሰናድኦታት ቀሪቡ ነይሩ። ተሳተፍቲ ኣብ ዝሃብዎ ርእይቶ፣ ናብ ደሴት ሓራት ዝገበርዎ 60 ማይል ናይ መርከብ ጉዕዞ ቱሪዝማዊ ሰሓብነት ባሕርና ንምስትምቓር ከም ዘሐጎሶም ብምግላጽ፣ ኣባላት ሓይሊ ባሕሪ ዝወሰድዎን ንዘአንገድዎን ድሙቕ ጽምብል ናጽነት ብኣድናቖት ገሊጾም።